ሕራይ ወይዘሮ ሰላም መኮነን፣ ከመይ ኣለኹሞ? መጀመርያ ስለቲ ዕድል ዝሃብክኒ ብጣዕሚ እመስግነኪ። ተራኺ ኣብዚ ማሕበር እንታይ እዩ? ሰላም። የቐኔለይ ማና። ሽመይ ሰላማዊት መኮነን ይበሃል። ኣብዚኣ ናይ ዝሓለፈት ብምኽንያት ሓድሽ ዓመት ንፈለማ ግዜ ዝቐረበ፣ ብማሕበር ዝተጠርነፋ ደቂ ኣንስትዮ ብሓባር ኮይነን ኣብ ዝተፈላለየ ንጥፈታት ዝነጥፋ ደቂ ኣንስትዮ ብሓባር ኮይነን ዘቕረብኦ ናይ ሓድሽ ዓመት ናይ ንግዳዊ ምርኢት ኣደ መንበር ኮይነ ነጢፈ። የቐንየለይ። ዕላምኡ እዚ ባዛር እንታይ እዩ እስኪ? ዕላምኡ ኣፍረይቲ ፍርያተን ንህዝቢ ምልላይ ነይሩ። ከመይ እሞ ረኺብክንኦ? ውፅኢቱ ከመይ ነይሩ ትብሊ እስኺ ብወገንኪ? ሕጂ እንታይ እዩ፣ ኣዝዩ ውፅኢታዊ እዩ ነይሩ። ምክንያቱም ኣብ ሓደ ቦታ ናይ ዝተፈላለየ ደቂ ኣንስትዮ ፍርያት ዝቐረበሉ፣ ህዝቢ ዝተላለየሉ ስለ ዝኾነ ሓደ ዓቢ ብልጫ እዩ ነይሩ። ምክንያቱም ናይ ሓደ ማሕበር ጥራሕ ኣይኮነን ቀሪቡ፣ ዝተፈላለያ ማሕበራት ብሓደ ኮይነን ዘቕረብኦ ስለ ዝኾነ፣ ህዝቢ ንሓደ ነገር ኢሉ ዝመፀ ብዙሕ ነገር ክርኢ ክኢሉ እዩ። ኤርትራውያን ደቂ ኣንስትዮ እንታይ እንታይ የፍርያ ክርኢ ክኢሉ እዩ። ደረጀአን ኣበይ በፂሑ ኣሎ ክርኢ ክኢሉ እዩ። ኣዝዩ ብሉፅ ስራሕ ቀሪቡ። ስለዚ ብልጫ ነይርዎ። ሕራይ፣ ራኢኽን እንታይ እዩ እስኪ? ሕጂ ቅድሚ ራኢና ምኻደይ እንታይ ክብል ምደለኹ፣ ሕጂ ከመይ ጌርና ኢና ናብቲ ራኢ ክንበፅሕ ንኽእል? ሕጂ እዚ ምጥርናፍ እዚ ሓይሊ ኣለዎ ንባዕሉ። መብዛሕትአን ብማሕበር ዝተጠርነፋ ደቂ ኣንስትዮ መሸጢ ቦታ ደይብለን እየን። ስለዚ እንታይ ኢና ክንገብር ፈቲና? ሓደ ማእከል ክነቕውም ኢና ፈቲና ዘለና። እዚ ማእከል እዚ ድማ ንኹለን ኣብቲ ቦታ፣ ኣብቲ ማእከላይ ቦታ ፍርያተን ከምፅኣ፣ ከላልያ፣ ክሸጣ እውን ከኽእለን እዩ። እዚ ክሸጣ ከለዋ ድማ ርትዓዊ ዝኾነ ኣታዊ ክረኽባ እየን። እዚ ርትዓዊ ዝኾነ ኣታዊ ድማ ንነፍሰን ብቁጠባ ክሕግዛ፣ ፍርያተን ከዕብያ፣ ኣብቲ ስራሕ እውን ንነዊሕ ክፀንሓ ክገብረን ስለ ዝኾነ ሓደ ብልጫ ኣለዎ። ብኻልኣይ ደረጃ ድማ ብዓቢኡ ብቐጥታ እተን ኣፍረይቲ ምስቲ ህዝቢ፣ ምስቲ ተጠቃማይ ከላልየን እዩ፣ ርእይቶ ክህበን እዩ። ዓሚል ንጉስ እዩ ንብል። ዓሚል ዝደለዮ ነገር ክተፍሪ ከለኻ ብዙሕ ክትሸይጥ ትኽእል፣ ኣታዊ ክትረክብ ትኽእል ንብል። እንድሕር ንዓሚል ብቐጥታ ዘይትረኽቦ ኮይንካ ግን እዚ ኩሉ የለን ማለት እዩ። ስለዚ ንደኳኩን ክህባ ከለዋ ብሳልሳይ ብራብዓይ ኢድ እዩ ድበፅሕ እቲ ሓበሬታ። ስለዚ እዚ ብቐጥታ ክረኽብኦ ይኽእላ እየን። ስለዚ ሕጂ እዚ ሓደ ብልጫ ክኸውን፣ በቲ ካልእ ወገን ድማ ኩላህና ኣብቲ ካብ ኣርባዕተ ማሕበራት ኢና ብሓደ ንኸውን ዘለና። እዚ ሓይሊ እዩ፣ ብዝሒ ኣለና። ስለዚ ናይ ኢሂን ምሂን ምብህሃል፣ ናይ ብሓባር ናይ ምስራሕ፣ ናይ መሃዝነት፣ ከምኡ እውን ናይ ምውድዳር ስምዒት ክፈጥር እዩ። እዚ ናይ ምውድዳር ክንብል ከለና፣ ኣብ ኣስመራ ዘይተወዳደርካ፣ ኣብ ዞባታት ዘይተወዳደርካ፣ ምስቲ ካልእ ሪጅናሊ ክትወዳደር ኣይትኽእልን ኢኻ። ስለዚ ኣብዚ ናይ ምውድዳር መንፈስ ክፈጥር እዩ ማለት እዩ። ብቕዓት ናይ ኣፍረይትና ካብ ግዜ ናብ ግዜ እንዳዓበየ ክኸይድ እዩ ማለት እዩ። ብኻልእ ወገን እውን እዚ ምጥርናፍ እዚ እንታይ ክህበና እዩ እንድሕር ኢልና፣ ኩሉ ኣብኡ ዝቐርብ ፍርያት ኤርትራዊ መበቆል ደለዎን ብኤርትራውያን ዝተመስርሐን ቫልዩ ወይ ክብሪ ዝተሓወሶን ስለ ዝኸውን፣ ሓደ ማእከል ክኸውን ይኽእል። እንታይ ማለት እዩ? ኣበይ ኢኻ ክትረክብ ሜድ ኢን ኤርትራ ዝኾነ ፍርያት ክትረኽበሉ ትኽእል ቦታ ኮይኑ ከገልግል ይኽእል። ስለዚ ብልጫታቱ ዓቢ እዩ። ከም ካልእ እውን እንተርኢናዮ፣ ናይ ሓባር ዝኾነ ብድሆ ክህልው ይኽእል፣ ናይ ሓባር ዝኾነ ብልጫ ክህልወና ይኽእል። እሱ እውን ኣጸቢቕና ከነለልዮ ክሕግዘና እዩ። እዚ እንታይ ማለት እዩ? ኣብዛ ዝሓለፈት ናይ ባዛር ግዜ እንታይ ኢና ረኺብና? ናይ ሓባር ብድሆ ኣለሊና ኣለና። እዚ ድማ ክትፍርዮ ዘሸገረካ፣ ኣብቲ መሸፈኒኡ፣ ኣብቲ ፓኬጂንግ ግን ጸገማት ናይ ኩላህና ኮይኑ ረኺብናዮ። እዚ ድማ ኣብ ፓኬጂንግ ክንሰርሕ ከም ዘለና፣ ኣብዚ ክዛረብ ከለኹ ሕጂ ንገለ ሰባት ሓሳብ ክኸውን ይኽእል። ኣብ ፓኬጂንግ እንድሕር ነጢፎም ኩላህና ዓደግቲ ኣለና ማለት እዩ። ስለዚ ወይም እቲ ዝምልከቶ ሚኒስትሪ ኣብ ፓኬጂንግ ጸገም ከም ዘሎ፣ ኤርትራዊ ፍርያት ኣፍረይቲ ከለዋ እንዳፈረየ ከሎ፣ እዚ ግን ሕጽረት ከም ዘሎ ኣለሊና ኣለና ማለት እዩ። በቲ ካልእ ወገን ድማ ከም ብልጫ ዝረኣናዮ እንድሕር ኣልዩ፣ ኩሉ ኣብ ኤርትራ እንረኽቦ ነገር ብጽሩይ ማይ ዝበቆለ፣ ባሕርና ተረኣኻዮ ዘይተበከለ፣ ሓመድና ዘይተበከለ፣ ብጸረ ባልዕ ዘይዓበየ፣ ብኣርቲፊሻል ድኹዒ ዘይዓበየ ፍርያት ስለ ዘለና፣ ኣብ ካልእ ዓለም ዋጋ ደኽፍል እዩ። ናይ ሕብረተሰቦም ጥዕና ዋጋ ደኽፍል እዩ። እዚ ግን ኣብ ኤርትራ ብነጻ እንረኽቦ ነገር ስለ ዝኾነ፣ ከመይ ኣጸቢቕና ኣስሚርና ክንሰርሓሉ ከም ንኽእል ኣስተባሂልና ኣለና ማለት እዩ። ስለዚ ዝተፈላለየ ብልጫ ኣለዎ እዚ ምጥርናፍ። ሕጂ ኣርባዕተ ማሕበራት እየን ተጠርኒፈን፣ ንመጻኢ ድማ ካልኦት እውን ክጥርነፋ እየን ማለት እዩ። ስለዚ ናብ ራኢና ድበልክዮ ክሰግር እንድሕር ኮይነ፣ ራኢና ዓቢ እዩ። ራኢና ብቁጠባ ነፍሳ ዝኸኣለት፣ ብሉጽ ዝኾነ ፍርያት እተፍሪ፣ ቀጻልነት ዘለዎ ፍርያት ተፍሪ ኣፍራይት ምፍጣር እዩ። ኢንሻላህ ክብጻሕ እዩ። እዚ ቦኽሪ እዩ ከም ፈተነ ንብሎ እንድሕር ኣሊና ባዛር፣ እዚ ዝሓለፈ መዓስ መዓስ ኢና ክንጽበ? ሕጂ፣ ኣብ ክንደይ፣ ኣብ ክንደይ፣ መዓስ፣ ኦኬ። መዓስ ኢና እወ። ክንጽበ? እዚ ዝበልክዮ ጉድለታት፣ እሱ እናተማልአ ክኸይድ እውን እንተኾይኑሲ፣ እንታይ ኢና ክንጽበ? እወ። ሕጂ ከም ናሕና መደብ ማለት እዩ፣ ከም መደብና ወርሓዊ ክንገብሮ ኢና መዲብና ዘለና። ምክንያቱም ወርሒ ሙሉእ ኣብ ገገዝአን ክዳለዋ እየን። ኣብታ ወርሒ መወዳእታ ድማ ዘለዋ ሓሙስ፣ ዓርቢ፣ ቀዳም ወርሒ ክትውድእ ከላ ማለት እዩ። ሸዓ ከነቕርብ ኢና። ህዝቡ እውን ፈሊጡ ክመጸና ማለት እዩ። ቦታና ድማ ፊት ቦውሊንግ ድሕሪ ክብሪ መዝገብ፣ ድሕሪ እቲ ዓቢ ባንክ ማለት እዩ። ናይ፣ እወ፣ ማሕበር ሞያውያን፣ ናይ ሕርሻ ማሕበር ሞያውያን ኣዳራሽ ኣብኡ ኢና ነቕርቦ ማለት እዩ። ስለዚ ወርሒ ወርሒ ኣብኡ ገጽካ ምዝንባይ ከድልየና እዩ ማለት እዩ። ወርሓዊ ከነዳለው ኢና። እቲ ዝወሃበና ርእይቶታት እንታይ ኢና ክንገብር ፈቲና ዘለና? ሓንቲ ኮሚቲ ኣቑምና ኣለና። ኣብኡ መጽሓፊ ናይ ርእይቶታት ጌርና ኣለና። ኣብኡ ዝወሃብ ርእይቶ ኣብታ ትመጽእ ደላ ወርሒ ተመሓይሹ በታ ርእይቶ ተማእዚና ክትቀርብ እታ ኮሚቲ ተቖጻጺራ ክትሪኦ እያ ማለት እዩ። ስለዚ እዚ እንታይ የርእየካ? ንመጻኢ ዝበለጸ ኣብ ምግባሩ፣ ኣብ ምምሕያሹ፣ ጽባሕ ንጎ ወጺና ምስ ካልኦት ጎረባብቲ ሃገራት ክንወዳደር፣ ፍርያትና ክወዳደር እንድሕር ኮይኑ፣ ኣብዚ ናይ ቀጻሊ ናይ ምምሕያሽን ተወዳዳሪ ኣብ ምግባርን ክንሰርሕ ኢና ማለት እዩ። ግርም። ስለዚ ወርሒ ወርሒ ዝወሃብ ርእይቶ፣ እሱ እናገምገምክን እናዓበኽን እናዓበኽን ክትከዳ፣ ናይ ብሓቂ መደብ ሳይዳ ዓወት ትምነየልክን። ግን ዘይመጻ ኣለዋ፣ ፍርያተን እውን ኣብኡ ዝረኣኽዎ ዘይተሳተፋ፣ እንተ ብራሕቂ እንተ ብስራሕ ምኽንያት ኣለዋ። ንኣብነት ዮርዳኖስ ሃብታይ፣ ንፍዕቲ ሓረስታይ ኣላ ኣብ ጋሽ ባርካ። ከምኡ እውን ዘይተሳተፋ ካልኦት እውን ዘለዋ መስለኒ። ብዛዕባአን እንታይ? ሕጂ ዘይተሳተፋ ብፍላይ ዮርዳኖስ ኣብ ጋሽ ባርካ እንድያ ስርሓ። ንእሽተይ ብዛዕባኣ ክዛረብ ደስ ይብለኒ። ዮርዳኖስ 20 ሄክታር ደለዋ፣ ባዕላ ትራክተር ሒዛ ትሓርስ፣ ጣፍ፣ በርበረ፣ ሽጉርቲ እተፍሪ፣ እንኾርዓላ ኣባል ኢዋ እያ። እዛ ኣፍራይት እዚኣ ዕዳጋ ናይ ኤርትራ ተረጋግእ እያ እውን ኢለ ክዛረብ ይደፍር እየ። ኣዝዩ ብዙሕ ፍርያት እያ ተፍሪ። ንዓና ሓበና እያ። ባዕላ መፅያ ክትገልፆ ደስ ምበለኒ። እንኾርዓላ ጓል ኣንስተይቲ ሓፍትና እያ። እወ፣ ኣጋጣሚ ኣነ እውን ደዊለላ ነይረ። ቅድሚ ሕጂ ኣብ ኖሪት ኣቕሪበያ ስለ ዝነበርኩ፣ ሕጂ እውን ክትሳተፍ እንተ ደኣ ክኢላ፣ ግን ኣይጠዓመን፣ ቁሩብ ቢዚ ኣላ መስለኒ። ደሓን ካልእ ግዜ፣ ሎሚ ጥራሕ ዶ ክኸውን ኢሉ ርክብና፣ ካልኦት ዕድል ክህበክን፣ ሓሳባትክን ክትገልጻ ትደልያ እንተ ደኣ ኮይንክን፣ ንዛዝም ስለ ዘለና፣ ሃየ ሕጂ ተጠቐማ፣ ሓደ 10 ደቂቕ ዕድል ክበክን። ከም ተወሳኺ ኣብዛ ሰላም ትብላ ዝነበረት ዓንተወይ፣ እቲ ፍርያትሲ ባህርያዊ ኢላ ትጠቕሶ ነይራ ዓንተወይ። ናይ ሓቂ ባህርያዊ እዩ። ሕጂ ንኣብነት ንሕና እነፍርዮ እዚ ሀርብስ ኢለ ጠቕሶ ዝነበርኩ ዓንተወይ፣ 100 ካብ 100 ባህርያዊ እዩ። ንሕና ቅድም ገለገለ ጸረ ባልዕ፣ ጸረ ሓሳኹ፣ እዚ ፋንጋስ፣ ከምኡ እውን መዳበርያ፣ ዩርያ፣ ዳፕ ገለ ንጥቀም ነርና ኢና ቅድም። ደሓር ግን ዝተፈላለየ ትምህርቲ፣ ስልጠናታት ሚኒስትሪ ሕርሻ ክወሃበና ምስ ጀመረ፣ ብመሰረቱ ኩሉ እቲ ዝነበረና ናይ ጸረ ባልዕ ድዩ ገለ መድሃኒት፣ ወላ እውን እቲ ኮንቴነራቱ ብምሉኡ ስኢልካ ክትጉሕፎ ስለ ዘይትኽእል፣ ብምሉኡ ጠቕሊልና ንእንዳ እዞም እንዳ ሬጉላቶሪ ብምሉኡ መሊስና፣ ኩሉ ኣብ ኦርጋኒክ ኢና ኣቲና። እቲ ንጥቀመሉ ድኹዒ ካብቲ ንሕና ዘሎ ቁጽልቲ ድኹዒ ካልእ ወሳሲኽና፣ ምክንያቱ ሚኒስትሪ ሕርሻ ምሂሮምና እዮም ከመይ ጌርና ኮምፖስት ከነዳሉ ከም ዘለና፣ ድሩቕ ኮምፖስት ድዩ ፈሳሲ ኮምፖስት ድዩ ከመይ ጌርና ከም ነዳሉ ስለ ዝተማሃርና ብኸምኡ ኢና ንጥቀም። ወላ እውን ነቲ ባልዓት ዘጋጥመና እውን ብዝተኻእለ መገዲ ኦርጋኒክ ብዝኾነ ዕረ፣ ሚም፣ በርበረ ገለ ጌርና ከምኡ እንዳገበርና ኢና ነቲ ባልዓት ንቆጻጸር። ስለዚ እቲ ነፍርዮ ፍርያትሲ እቲ ትርጉሙ ክርድኦ ክኽእል ኣለዎ ሰብ። ንኣብነት ኣነ ኦሬጋኖ ኢለ ከይደ ክሸይጥ ከለኹ ገለ ገለ ግሮሰሪ ንሕና ናይ ዓጥልያን ኣለና ኢሎም ይኣብዩ። ሕጂ ንኣብነት ናይ ዓጥልያን ብኸመይ እዩ ፈርዩ? ምናልባት ኣብ ፓኬጅ ዝበለታ ሰላም ዝበለጸት ክትከውን ትኽእል እያ እታ ናይ ዓዲ ጥልያን። ናህና ፓኬጂንግ ከኣ ከም ናቶም ከይወዳደር ይኽእል እዩ ብዚ ሰዓት እዚ። ንሕና ንጽዕር ኢና ንቐጻሊ ከነማዕብሎ። ግን ኣብቲ ትሕዝቶ ርኢኻ ኣበየናይ መሬት ኣበየናይ ኩነታት ዝበቖለ እዩ እቲ ዝመጽእ ዘሎ እውን ኣይንፈልጦን ኢና። ስለዚ ኣብ እቲ መትሓዚኡ ዘብለጭለጨ ዝበለጸ ኮይኑ ይስምዓና። ወይ እውን ዕለቱ ወዲቑ ድዩ ኣይወደቐን ኣብ ዕዳጋ ምርኣይ ልምዲ የለን። ሕጂ ዕለቱ ዝሓለፎ እውን ክኸውን ይኽእል እዩ። እወ። ካብ ተጼሩ ካብ ኔው ካብ ዝመጸ ሓድሽ እወ፣ ናይ ሓድሽ ጥራይ ደይኮነ ኸኣ ኦርጋኒክ ባህርያዊ ምዃኑ እውን ብሉጽነት ኣለዎ። ንሳ እያ ክጸቕጠላ ደልየ። እቲ ባህርያዊ ምዃንሲ ካብ ብዙሕ ሕማማት እዩ ዘድሕነካ። ብመድሃኒት ዝተነጽጎ ተኾይኑ ውዒሉ ውዒሉ ገለ ሕማም ኣሎ። መዳበርያ እውን ከምኡ። ሕጂስ እዚ ኩሉ ከይተገበረ በቲ ባህርያዊ መገዲ ዝበቖለሲ ቀዳምነት ክንህቦ ከም ዘለናሲ ኣብ ዓድና ስለ ዝበቖለ ቫልዩ ኣይንኽልኣዮ፣ ክብሪ ንኽልኣዮ። ብዙሕ ከምኡ ኢና፣ ናይ ደገ ኢና ንፈቱ። እቲ ናይ ዓድኻ ክኾን ከሎ ኸዓ ከምዚ ትርጉም ዘይብሉ ጌርና ምርኣይ ባህሪ ኣለና ኣብ ኩልና። ከምዚ ስለዚ ንዙርያ ከነኽብሮ ክንክእል ካብ ኣለና። ኔው ዝመጸ ብሉ፣ ግን ኣብዚ ከም ዝፈረየ ትረኽቦ ኢኻ። ዝተፈላለየ ኣጋጣሚ ጎልፎ ከምዚ ክብላ ዝጸንሓ ናይ ቱርኪ ድዩ ይብሉ ባዕለን ዘፍረይኦ ክንሱ። ስለዚ ከምኡ ማለት እየ፣ ብጥዕና ዓይኒ ክሪኦስ ክኽእል ኣለዎ እቲ ሰብ። ክርኢ ኣለዎ። ሕራይ ሰናይት። እሞ የቐንየልና ኣባላት ኤዋ መደብ ሳይዳ ሎሚ ጽቡቕ ዕላል ጌርና ኢለ እየ ዝኣምን። ኣብ ቀጻሊ ዕብየትክን ከኣ ብሓባር ኣለና። ብሓፈሽኡ መደብ ሳይዳ እቲ ትምነየኦ ክትበጽሖኦ ዓቢ ተስፋ ኣለዋ። ትበጽሖኦ ኢኽን ከኣ። የቐንየለይ። የቐንየልና። የቐንየልና። ተመስገና ኢና። Thank you። ሕራይ ወይዘሮ ገነት ጸጋይ፣ ስለቲ ዝሃብክኒ ዕድል ብጣዕሚ ኣመስግነኪ። ብዛዕባ ፍርያት ቃንጥሻ ኢና ክንዛረብ። ብማሕበር ተጠርኒፍክን ቃንጥሻ ከተፍርያ ዳርጋ ሓያለይ ኮይኑ ኣሎ። ሕጂ ብሕጽር ዝበለ እስኪ ነቶም ዝፈልጥዎ መዘኻኸሪ፣ ንዘይፈልጥዎ ከኣ ጽቡቕ ሓበሬታ እዩ። ጥቕሚ ቃንጥሻ ኣሕጽር ኣቢልኪ እስከ ግለጽልና። ከም ዝበልክዮ ብሸውዓተ ደቂ ኣንስትዮ ኢና ተበጊስና ማለት እዩ። ብብዙሕ ግዜ እውን ናብ ቴሌቪዥን፣ ናብ ሬድዮ ተዘርዚሩ እዩ እቲ ኩሉ ሓሳብ። ብ2013 እዩ ተመስሪቱ። ስጋብ ሕጂ ግን እቲ ህዝቢ ዳርጋ ኣይፈለጦን ክንብል ንኽእል ማለት እዩ። ኣብ ጻዕሪ ኢና ዘለና። ኣብ ጻዕሪ ጸኒሕና፣ ሕጂ እውን ኣብ ጻዕሪ ኣለና፣ ኣብ ምልላይ ማለት እዩ። ሕጂ ቃንጥሻ፣ ንሕና ኦይስተር ማሽሩም ኢና ነፍሪ። እቲ ነፍርየሉ ቦታ ሚኒስትሪ ሕርሻ ኮይኑ፣ ኣብ ዝተፈላለየ ቦታ ከዓ ናይ መሸጣ ቦታ ኣብ መርካቶ፣ ሽዳ፣ ኣብ ዝተፈላለየ ቦታስ ንሸይጥ ኢና ማለት እዩ። በዓል ኢንተር፣ ገለገለ ዓበይቲ ሆቴላት እውን ይወስዱልና እዮም ማለት እዩ። ሕጂ ካብቲ ናይ ቀደም ኣፍልጥኡ ሕጂ ይሓይሽ ማለት እዩ። ሕጂ ዝያዳ እቲ ፍርያትና ማለት እዩ፣ ከምዚ ሓምሊ በልዮ ማለት እዩ። ኣብ ግዜ ጾም እዩ ዝያዳ እቲ ጠለባቱ ማለት እዩ። ንጥዕና እውን ኣዝዩ መተካእታ ስጋ ኮይኑ ዝኸይድ ዘሎ እዩ ማለት እዩ። ብኹሉ መገዱ ዝበለጸ ዝጸፈፈ ኢና ንሰርሕ ማሽሩም ማለት እዩ። እቲ ስርሑ ከቢድ እዩ ኣብ ስራሕ ክትሪኦ ከለኻ ማለት እዩ። ሕጂ ዘርዚርካ ክትውድኦ ኣይትኽእልን፣ ግን ደሓን እዩ ኸዓ። ብሸውዓቴና እሂን ምሂን ኣለና፣ ጽቡቕ ምርድዳእ ኣለና ማለት እዩ። ከምኡ እንዳገበርና ንኸይድ ኣለና። ኣብ ህዝቢ ኸዓ ዝያዳ ሕጂ ኣፍልጦ ይመጽእ ኣሎ ማለት እዩ። ወቶም ሌላ ዘለዎም ምናልባት ኣብ ዞባ ዓንሰባ ዶ ኣብ ገለ ኣብ ገለ እዚ ኣብ ጒላ ዝበቁል፣ ኣብ ክራማት ቃንጥሻ ብኡ ህሉ። ካልእ ግን ኣብ ከበሳ እንድዒ ምናልባት ዘይፈለጥናዮ ነገር እንተዘየልዩ ብዙሕ ይፈልጦ እዩ ኣይትብልን ኢኻ። ህዝቢ ጽቡቕ ገይሩ ክለምዶ እንታይ ክግበር ኣለዎ ትብሊ? እወ፣ ህዝቢ ጽቡቕ ገይሩ ክፈልጦ ቅድሚ ሕጂ ኣብ ኤክስፖ ኣዳሊና ነርና ማለት እዩ። ሰሪሕና፣ ብሕሱር ዋጋ ከም ፓኒኖ ጌርና ነቕርብ ነርና። ብዙሕ ጠለባት ከኣ ነይርዎ ማለት እዩ። ብድሕሪኡ ቀጻሊ ኣብ ዝኾነ ሆቴላት እንዳኸድና እውን ኣሰራርሓ ከነርእየኩም እሞኒ ኣብቲ ናታትኩም ሬሲፒ ኣቕርብዎ እውን ንብል ኢና። ህዝቢ ከቕርቦ ከኣኒ ብግቡእ ሰሪሕና ኣሰራርሕኡ ይኹን ገለ ይኹን ወረቓቕቲ ኣለና። ንዝገዝእ ሰብ ንህብ ኢና ማለት እዩ። ብድሕሪ ሕጂ ከኣ ኣስፊሕና ልክዕ ብእንዳ ዜና እንድሕር ተሓጋጊዝኩምና ከኣ እንዳሰራሕና ነቲ ህዝቢ ከነላልዮ ክንፍትን ማለት እዩ። ብኸመይ እዩ ዝቐርብ ከም መግቢ? ኣሕጽር ኣቢልኪ እስከ ኣብ ከምዚ ክኣቱ ኸውን ምስ ከምዚ ክሕወስ ይኽእል ገለ እንተኢልክስ ንኣፍልጦ እንተሓገዘ። ኣብ መግቢ ኣብ ብዙሕ ኣእቱ እዩ። ንባዕሉ ንበይና ቅልዋ ክትከውን ትኽእል እያ። ኣብ ሱፕ ከነእትዋ ንኽእል ኢና ማለት እዩ፣ ምስ ዝተፈላለየ ኣብ ከም ቀይሕ ጸብሒ ክንሰርሓ ንኽእል ኢና። ኣብ ቁርሲ እውን ከም ኣብ ምስ እንቋቑሖ ከነእትዋ ንኽእል ኢና። ቁርሲ እውን ካን ክንዲ እንቋቑሖ ጥራሕ ንሱ እውን ወሲኽና ክንሰርሕ ንኽእል ኢና ማለት እዩ። ብዝተፈላለየ መገድስ ክኣቱ ክእል እዩ። ማሽሩምሲ ኣብ ዘይኣትዎ ነገርሲ የለን። ከምዛ ጨው በልያ ማለት እዩ። ኣብ ኩሉ ክኣቱ ክእል እዩ፣ ኣብ ዝኾነ ነገር። ኣብዚ ዝሓለፈ ባዛር እንታይ ገምጊምክን? ብሕጂ ኸ እንታይ ክንጽበ ኢና? እዚኣ ናይ መወዳእታ ሕቶ እያ። እወ፣ ኣብዚ ዝሓለፈ ባዛር ኣዝዩ ብጣዕሚ ጽቡቕ ነይሩ። ብጣዕሚ ደስ ዘብል እዩ ነይሩ። ሕጂ ንሕና ብፍረሽ ጥራሕ ኢና ክንሸይጥ ጸኒሕና ማለት እዩ። ቀንጢምና ብፍረሽ ጥራሕ ኢና ክንሸይጥ ጸኒሕና። ሕጂ ግን ቁሩብ ንመፈተኒ ኢልና ኣንቂጽና፣ ዓሺግና ቀሪብና፣ ስቲል ኣንቂጽና ጥሒንና እውን ቀሪብና ማለት እዩ፣ በብግራማት። ዝያዳ ከማን ንሱ ሕጂ ሰብ ንዑ ጠሊብዎ ማለት እዩ። እቲ ብንቑጽ? እቲ ብንቑጽ፣ እቲ ዝተጣሕነ ከማን። እዋ። ሕጂ ኣብዛ ናይዛ ባዛር እዚኣሲ እዚኣ ተማሂርና ኣለና ማለት እዩ። ሕጂ ኣብ ዝመጽእ ባዛር ብሰፊሑ ብኹሉ መገዲ ከነዳልዎ ኢና ማለት እዩ። ኣንቂጽና ምዕሻግ ግን ስቲል ጥሒንና እውን ከምኡ ከምቲ ቀደምና እውን ብፍረሽ ማለት እዩ። እወ፣ ንቑጽ ተኾይኑስ እናቆንጠርካ ካብኡ እናቆንጠርካስ፣ ክትጥቀምስ እወ፣ ንኸተቐምጦ ጸገም የለን ማለት እዩ። እወ። እወ፣ ዋላ ብጣዕሚ ጥሒኑ። ጽቡቕ። ኣብ ካልእ ዞባታት ከ ሰፊሑ ዶ? እንታይ ክንብል ንኽእል? ስጋዕ ሕጂ እኳ ኣይሰፈሐን። ንሕና ብማሕበር ኤዋ ጥራሕ ኢና ኣብዚ ተደሪትና ዘለና ማለት እዩ። ሕጂ ንኸተስፍሖ ከዓ ቁሩብ ክብድ ይብል እዩ። እቲ ንዕኡ ዘድሊ መሳርሒ ሲ ኣዝዩ በዳሂ እዩ ማለት እዩ። እወ። ሕራይ፣ ኣብ መወዳእታ ዕድል ክበኪ ክትብልዮ ትደልዪ ኣፍልጦ ህዝቢ ንኽህሉ ይሕግዝ እዩ ዝበልክዮ? መጀመርታ ንሚኒስትሪ ሕርሻ ከመስግን ይደሊ ማለት እዩ። ክሳብ ሕጂ ክስታይ ብዙሕ ምትሕግጋዝ ይገብረልና ኣሎ። ካልኣይ ከዓኒ ኩሉ ማለት ተሳታፋይ እቲ ህዝቢ ከም ዝበልናዮ ምጽእ ኢልካ ሓድሽ ነገር ከተርእዮ ከለኻ እቲ ህዝብና ቀልጢፉ እትው ኣይብልን እዩ ማለት እዩ። ካብቲ ዝሓለፈ ዓመታት ግን ኣብዚ ሕጂ ዘለናዮ ዓመታት ጽቡቕ ሰብ እንዳለመዶ ይኸይድ ኣሎ። ብፍላይ እዞም ጥዕና ዘይብሎም ስኒ ዝያዳ ደልይዎ እዮም። ከምዚ ብግዜ ጾም ከማን ዝያዳ ተጠላብነት ኣለዎ። ምውዕዋዕ ደሊ። እዚ ዝያዳ ከዓ ኣድቨርታይዝ ከዓ እወ፣ እቲ ቀንዲ። ምዝኽኻር የድልዮ። እወ፣ ኣድቨርታይዝ ከዓ ቀንዲ ማለት እዩ። ሕራይ፣ የቐንየልና እሞ። እሺ፣ የመስግን፣ የቐንየለይ ንዓይ እውን።